سلام كبرات تخاتلت سينما سمرة نلوم دما بزعبا معالت فقرات وي فالنتاينز داي كنقربلكم إنا مسانا ختصنحو بخبر نعدمكم معالتي فقرات عمت متى أب 14 لكاتيت عمباباتات حبستن هياباتن أملا عالمنا بزركو فقرات بسم قدوس فالنتاين يلواوطو إذا قدوس فالنتاين سباهله مستيراو جن منيو እዞም ልምድታትከ ብኸመይ ዝመፁ ይኾኑ ነዝን ካልእን ሰናኽፍ ብዛዕባ ታሪኽ ኣበጋግሳ ናይዚ ናይ ዘመናት ዕድመ ዘለዎ በዓል ካብ ልምድታት ጥንታዊት ሮም ክሳብ ቪክቶርያዊት ብሪጣንያ ዝድህስስ ጽሑፍ ቀፂሉ ይቐርብ ሰናይ ምክትታል ገድሊ ቅዱስ ቫለንታይን ታሪኽ ዕለተ ቫለንታይን ዛንታ ናይቲ ኣውራ ወራሲኣ ዝኾነ ጽድቅን ብምስጢር ዝተጎልበበ እዩ ለካቲት ካብ ቀደም ጀሚራ ከም ወርሒ ፍቕሪ ትበዓል ምንባራን ፈልጥ ኢና ሎሚ ድማ መዓልቲ ቅዱስ ቫለንታይን ኣሰራት ልምድታት ክርስቲያንን ሮምን ዝሓዘ ምዃኑ ኢና ንርዳእ ቅዱስ ቫለንታይን ግን መን እዩ ምስዚ ጥንታዊ በዓልከ ከመይ ኣቢሉ ተዛመደ ካቶሊካዊት ቤተ ክርስቲያን ክሳብ 3 ዝበፅሑ ቫለንታይን ወይ ቫለንቲኑስ ተሰሚዩ ጻድቕ ኣፍልጦ ከም ትህብ ይፍለጥ ኩሎም ድማ ሰማዕት እዮም ኣብ ሓደ ዛንታ ቫለንታይን ኣብ ናይ ሳልሳይ ክፍለ ዘመን ሮም ዝነበረ ጻድቕ ምዃኑ ይንገር ገዛእ ሮም ዝነበረ ክላውዲየስ ካልኣይ ዘይምርዕዋት ካብ ምርዕዋት ንላዕሊ ንውትድርና ዝሓሹ ምዃኖም ምስ ወሰነ መንእሰያት ከይምርዓዉ ኣዚዙ በዚ ኣዋጅ ዘይተሓጐሰ ቅዱስ ቫለንታይን ነቲ ትእዛዝ ብምቋም ንንኣሽቱ ፍቑራት ብስቱር ቃል ኪዳን የእስር ነይሩ ተግባራት ቫለንታይን ምስ ተፈልጠ ድማ ክላውዲዮስ ንኽቕተል ኣዚዙ ኣብ ካልእ ዛንታ ቫለንታይን ነቶም ካብቲ ዘስካሕክሕ መግረፍትን ምስቃይን ዝነበሮ ኣብያተ ማእሰርቲ ሮም ንዘምለጡ ክርስቲያን ብምትሕብባሩ ድማ ከም ዝተቐትለዮም ዝፀውዩ ኣብ ገለ ዛንታ ቫለንታይን ድሕሪ ምስታ ኣብ ቤት ማእሰርቲ እናመፀት ትበፅሖ ዝነበረት ጓል ኣብ ፍቕሪ ምውዳቑ ጓል ሓላዊ እሱር ቤት ከም ትኸውን እያ ትግመት ነታ ናይ መጀመርታ ናይ ቫለንታይን መልእኽቲ ከም ዝሰደዳ ይንገር ቅድሚ ምማቱ ነዛ ክሳብ ለይቲ ሎሚ ኣብ ጥቕሚ ትርከብ ካብ ቫለንታይንኪ ትብል ሓረግ ዝሓዘት ደብዳቤ ከም ሰደደላ ድማ ይዕለል ሽሕ እኳ ሓቅነት ናይዞም ዛንታታት ኣሻማዊ እንተኾነ ካብ ኩሎም ዝለዓለ ነጥቢ ግን ኣሎ ቫለንታይን ተደነጋፂ ጅግና ልዕሊ ኩሉ ድማ ሮማንቲካዊ ምንባሩ እዩ ብሳላ ዝንኡ ድማ ኣብ ፈረንሳ እንግሊዝን ቫለንታይን ኣብ ማእኸላይ ዘበን እቲ ኣዝዩ ዝሃበበ ጻድቕ ንምዃን በቂዑ መበቆል መዓልቲ ቫለንታይን ናይ ፓጋን ፌስቲቫል ለካቲት ገሊኦም መዓልቲ ቫለንታይን ኣብ መፋርቕ ለካቲት ምብዓሉ ነቲ ኣብ ከባቢ 270 ቅድሚ ልደተ ክርስቶስ ዘጋጠመ ሞት ወይ ቀብሪ ቅዱስ ቫለንታይን ንምዝካር ምዃኑ ከኣምኑ ከለዉ ገሊኣቶም ድማ ቤተ ክርስቲያን ነቲ ብሉፕሪካልያ ዝፍለጥ ናይ ፓጋን ፌስቲቫል ንምክስታን ኢላ ንመዓልቲ ቅዱስ ቫለንታይን ኣብ መፋርቕ ለካቲት ክውዕል ከም ዝገበረት ይኣምኑ እቲ ኣብ መፋርቕ ለካቲት 15 ለካቲት ዝውዕል ሉፕሪካልያ ንፋኑስ ናይ ሮማን ጣዖት ሕርሻ ከምኡውን ንመስረት ሮም ዝኾኑ ሮሚለስን ሮሙስን ዝተወፈየ ናይ ፍርያምነት ፌስቲቫል እዩ ዝነበረ እቲ ፌስቲቫል ኣብ ምጅማሩ ኣባላት ሩፕሊሲ ዝኾኑ ኣቕሽሽቲ ሮም ኣብ ሓደ ቅዱስ ዝኾነ በዓቲ ይእከቡ እቲ በዓቲ መስረት ሮም ዝኾኑ ዕሸላት ሮሚለስን ሮሙስን በታሉፓ ተባሂላ ትፍለጥ ጓል ኣንስተይቲ ተኹላ ዝተዓንገለሉ ቅዱስ ተፈርዩ እቶም ኣቕሽሽቲ ጤል ንፍርያምነት ከልቢ ድማ ንንጽህና ኢሎም ይስውኡ ብደም ዝተሓበሰ ቅላጥ ቆርበት ናይታ ጤል ሒዞም ናብ ጎደና ብምውፃእ ንኣንስትን ግራውትን በቲ ቆርበት ገይሮም ይጥፍጥፍዎም ኣንስትሮም እቲ ምጥፍጣፍ ኣብ ትቕፅል ዓመት ዝያዳ ፍርያም ከም ዝገብረን ስለ ዝኣምና በቲ ደም ዝተፀየቐ ቆርበት ጤል ፍርሒ ዝብልዎ ኣይቀርበንን እዩ ብመሰረት ገለ ጽዋታት ኣብ ኣጋ ግዜ ናይቲ በዓል ኣዋልድ ሮም ኣብ ሓደ ገዚፍ ጻሕሊ ኣስማተን የንብራ ነበራ ነጨበረር ናይታ ከተማ ድማ ካብቲ ገዚፍ ጻሕሊ ስም ብምምራፅ ምስታ ሰበይቲ ንዓመት መመላእታ ይቃረኑ ነበሩ በቲ ምዝማድ ድማ ዝበዝሐ ግዜ ንመርዓ ይበፅሑ ነበሩ መዓልቲ ቫለንታይን ዕለተ ፍቕሪ
ወላኳ ሉፕሪካሪያ ኣብ ወሳኒ እዋን ምስ ፍሕፋሕ ክርስትና ሰሪሩ ተነበረ ኣብ 5ይ ክፍለ ዘመን ጳጳስ ግላሲዮስ ንለካቲት 14 ከም መዓልቲ ቅዱስ ቫለንታይን ክትከውን ምስ ኣወጃ ግና ሉፕሪካሪያ ዘይክርስቲያናዊ ተባሂሉ ንከይበዓል ተወገዘ። ነዊሕ ከይጸንሐ እምበኣር እቲ በዓል ምስ ፍቕሪ ክትኣሳሰር ጀሚሩ። ኣብ ማእከላይ ክፍለ ዘመን ኣብ ፍራንስን እንግሊዝን 14 ለካቲት ኣዕዋፍ ዝፋቐሩሉ ወቕቲ ብምዃኑ ብሰፊሑ ይእመነሉ ብምንባሩ ነቲ መፋርቕ ለካቲት መዓልቲ ፍቑራት ክኸውን ኣለዎ ዝብል ሓሳብ ዘራጉድ ነበረ። ሽሕ እኳ ናይ ቫለንታይን ጽሑፍ ክሳብ ድሕሪ 1400 ዘይጀመረ እምበር ናይ ቫለንታይን መልእኽታት ግዳስ ቅድሚ ማእከላይ ክፍለ ዘመን ጀሚሩ ዘውትር እዩ ዝነበረ። እታ ስጋብ ሕጂ ተዓቂባ ዘላ ዝገደመት ቫለንታይን ምዃና ዝእመነላ ኣብ 1415 ዱክ ናይ ኦሪሊነስ ዝነበረ ቻርለስ ናብ በዓልቲ ቤቱ ዝጸሓፋ ግጥሚያ። ቻርለስ ነታ ግጥሚ ድሕሪ ኣብ ኩናት ኣግኒኮርት ምምራኹ ምስ ተኣስረ ካብ ሎንደን ታወር ኮይኑ ሰዲድዋ። እታ መልእኽቲ ድማ ኣካል እኩባት ጽሑፋት ኮይና ኣብ ለንደን ኣብ ዝርከብ ቤት ንባብ ብሪቲሽ ተዓቂባ ትርከብ። ድሕሪ ሓያለ ግዜ ከም ዝተፈልጠ ድማ ንጉስ ሄንሪ ሓምሻይ ጆን ሊድገትን ዝተባህለ ጸሓፋይ ብምቑጻር ንጓል ቫይሎስ ዝኾነት ካትሪን ናይ ቫለንታይን ጽሑፍ የሰናድኣላ ነይሩ። ዘውቱር ናይ መዓልቲ ቫለንታይን መልእኽታት። መዓልቲ ቫለንታይን ብዘይካ ኣብ ሕቡራት መንግስታት ኣሜሪካ፣ ኣብ ካናዳ፣ ሜክሲኮ፣ ንግስነት ብሪጣንያ፣ ፈረንሳን ኣውስትራልያን ይበዓል። ኣብ ንግስነት ብሪጣንያ መዓልቲ ቫለንታይን ክኽበረሉ ዝጀመረ ኣብ ከባቢ 17 ክፍለ ዘመን እዩ። ኣብ 18 ክፍለ ዘመን ኣዕሩኽን ፍቑራትን መላእ ሕብረተሰብ ንግስነት ብሪጣንያ ንኣሽቱ ህያባት ፍትወት ወይ ብኢድ ዝተጻሕፉ መልእኽታት ይለዋወጡ ነበሩ። ብሰንኪ ዝተረኣየ ናይ ሕትመት ቴክኖሎጂ ኣብ 1900 ዝተሓትሙ ካርድታት ብኢድ ንዝጸሓፉ ዝነበሩ ደብዳቤታት ተክእዎም። ቀጥታዊ ናይ ምግላጽ ስምዒት ምስ ዝዳኸም ሰባት ሬዲሜድ ዝኾኑ ካርድታት መተካእታ ዘይብሎም ዝቐለለ መስተንፈሲ ስምዒታቶም ገይሮም ወሰድዎም። ዝሓሰረ ናይ ፖስታ ኣገልግሎት ብግድኡ ንምስፍሕፋሕ ምስዳድ ናይ ቫለንታይን መልእኽታት ዓቢ ተራ ተጻወተ። ኣሜሪካውያን ብኢድ ዝተሰርሐ ናይ ቫለንታይን መልእኽትታት ኣብ 1700ታት ኣቢሎም ክጥቀሙ ከም ዝጀመሩ ይግመት። ኣብ 1840ታት ኢዘር ኤ ሆዋልድ ኣብ ኣሜሪካ ናይ ፈለማ ዝኾነ ብብዝሒ ዝፈረየ ቫለንታይን ምሻጥ ጀመረት። ሆላንድ ትሸጦ ዝነበረት ቫለንታይን ሕልፍ ዝብል ፈጠራ ዝንጸባረቐሉ ብሪክያሞ ሪበንን ሕብርታዊ ስእልታት ዝወቀበ ብምንባሩ ኣደ ቫለንታይን ዝብል ስም ክጠብቃ ኺኢሉ እዩ። ብመሰረት ጸብጻብ ማሕበር ናይ ካርድ መልእኽትታት The Greetings Card Association ዓመታዊ 1 ቢልዮን ካርድታት ከም ዝሰዱ ይፍለጥ። በዚ ድማ መዓልቲ ፍቑራት ንበዓል ልደት ተኸቲሉ ኣብ ዓለም ካልኣይ ዝበዝሐ ካርድታት ዝስደደሉ በዓል ኮይኑ ንረኽቦ። ዓመታዊ 2.6 ቢልዮን ካርድታት ይስደዱ። ብገምጋም 85 ሚእታዊት ቫለንታይን ብደቂ ኣንስትዮ ከም ዝዕደግ ምስ ንሰምዕ ግን እንታይ ንበልና? ደቂ ኣንስትዮ ሓሸሽቲ ዶ ወላስ ፈቃራት እየን ምበልና? እዛ ሕቶ ንዓኹም እያ ክቡራት ተኸታተልቲ። ርሑስ መዓልቲ ፍቑራት ይግበረልና ይግበረልኩም ኢለና ተፋነኹ ክቡራት ተኸታተልቲ ሲነማ ሰመረ ንሎሚ ኣዳሊናልኩም ዝነበርና መደብ ኣብዚ ወዲእና ኣለና። ክሳብ ብኻልእ መደባት ንራኸብ። ሳብስክራይብ ዘይምርሳዕ ሰሰናዩ